ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሰዓት 9 ኣኺሉ። ሎሚ ሓሙስ 22 ነሓሰ ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስታቱ ድማ ክፍልም። ምምሕዳር ዞባ ማእከል ብዝተፈላለየ ዓውድታት ዝሰልጠኖም 250 ኣባላቱ ኣመሪቑ። ማእከል ጥዕና ሓልሓል ዘመናዊ ስራሕታት ብምዕጣቓ ኣብ ብቕዓት እትህቦ ኣገልግሎት ዓቢ ኣበርክቶ ትገብር ኣላ። ኣብ ንኡስ ዞባታት ሓጋዝን ሰንዓፈን መደባት ወፍሪ ተምሃሮ ንልምዓት ኣብ ምርጋእ ኣከባቢ ዝምስገን ውጽኢት ተረኺብዎ። ህዝባዊት ሪፓብሊክ ቻይና ብጉዳይ ኒውክሌሳዊ ስግኣት ካብ ኣሜሪካ ንዝመጻ ክሲ ነጺጋቶ። ኣሜሪካ ቅልውላው ወሽመጥ ቃዛ ብሰላም ክዓርፍ ድሌት ይኹን ተበግሶ ከም ዘይብላ ተገሊጹ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ ምጥሓል ጃልባ ልዕሊ 200 ሰባት ሞይቶም ክኾኑ ከም ዝኽእሉ ተኣሚቱ። ናብ ዝርዝራቱ ክንሰግር፣ ምምሕዳር ዞባ ማእከል ብዝተፈላለየ ዓውድታት ዝሰልጠኖም 250 ኣባላቱ ሎሚ 22 ነሓሰ ኣመሪቑ። እቲ ስልጠና ካብ መጀመርያ ወርሒ ሓምለ ኣብ ሰለስተ እብረ ዝተዋህበ ኮይኑ፣ ኣብ ምሕደራ ገንዘብን ፋይናንሳዊ ሰነዳትን፣ ሴክረታርያል ሳይንስን ምሕደራ ቤት ጽሕፈትን፣ ከምኡውን ኣብ ምሕደራን መሪሕነትን ዘተኮረ እዩ ነይሩ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኬ ቀለታ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ዓቕሚ ኣባላት ብምምዕባል፣ ጽፉፍን ስሉጥን ኣገልግሎት ንምርግጋጽ ዝካየድ ጻዕሪ ከም ዝኾነ ብምሕባር፣ ሰልጠንቲ ነዚ ተገንዚቦም ሞያዊ ብቕዓቶም ንምብራኽን ትካላዊ ኣሰራርሓ ንምሕያልን ብትግሃት ክዓዩ ተላብዩ። ሓላፊ ምምዕባል ዓቕሚ ሰብ ኣቶ በረኸት ታደሰ ብወገኑ፣ እቲ ብመሰረት ውጥንን ቀዳምነታትን ምምሕዳር ዞባ ማእከል ዝተወደበ ስልጠና፣ ብውሽጣዊ ዓቕሚ ዞባን ካብ ወጻኢ ብዝመጸ ዶክተር ሃይለ ንጉሰን ከም እተኻየደ ገሊጹ። ተመረቕቲ ብግደኦም፣ ዝቐሰምዎ ትምህርቲ ኣብ ስርሖም ዓቢ ሓላፍነት ዘሰክም፣ ኣብ ዝወሃብ ኣገልግሎታት ድማ ኣዝዩ ሓጋዚ ምዃኑ ሓቢሮም። ኣብ መወዳእታ፣ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ንኣሰልጠንትን ሰልጠንትን ዮሃንኡ ድሕሪ ምግላጽ፣ ዓቕሚ ሰብካ ከየሰልጠንካ ኣድማዒ ስራሕ ክትዓምም ስለ ዘይከኣል፣ ምምሕዳር ዞባ ዓቢ ኣተኩሮ ሂቡ ዝሰርሓሉ ምዃኑ ብምሕባር፣ ሰልጠንቲ ንዝቐሰምዎ ፍልጠት ኣብ ባይታ ብግብራዊ ስራሕ ከንጸባርቑን ናብ ካልኦት ንምትሕልላፍ ክጽዕሩን ኣተሓሳሲቡ። ኣብ መወዳእታ፣ ንኣሰልጠንትን ሰልጠንትን ናይ ምስጋናን ምስክርነትን ወረቐት ተዓዲሉ። ማእከል ጥዕና ሓልሓል ዘመናዊ ስራሕታት ምዕጣቓ ኣብ ብቕዓት እትህቦ ኣገልግሎት ዓቢ ኣበርክቶ ትገብር ኣላ። ወኪል ኤሪና ዑስማን ዓብደላ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ማእከል ጥዕና ሓልሓል ዘመናዊ መነጸሪ ሕማማት መሳርሒታትን መፍረ በረኪና ማሽንን ምውዳዱ ህዝቢ ብቐረባ ብቑዕን ስሉጥን ኣገልግሎት ክረክብ ከም ዝኸኣለ ሓላፊ ትካላት ጥዕና ንኡስ ዞባ ሓልሓል ነርስ ሳልሕ ኣቡበከር ብ16ን 17 ነሓሰ ምስ ህዝቢ ኣብ ዝገበሮ ርክብ ሓቢሩ። እዚ ኣብ ቀዳማይ መንፈቕ ናይ 2024 ዝተኣታተወ ናውቲ ነቲ ክወሃብ ዝጸንሐ ኣገልግሎት ጥዕና ዝድርዕ ከም ዝኾነ፣ ብኡ መሰረት ድማ ኣብ ክንክን ነብሰ ጡራትን መጠን ኣብ ትካል ጥዕና ዝሓርሳ ኣዴታትን ዕቤት ከም እተመዝገበ፣ ከምኡ እውን ሃልኪ ግዜን ገንዘብን ከም እተወገደ ገሊጹ። ምስ ቀዳማይ ፍርቂ ዓመት ናይ 2023 ክነጻጸር እንከሎ፣ መጠን ሕርሲ ኣብ ትካል ጥዕና ብ3.3 ሚእታዊት ክብ ብምባል፣ 89.3 ሚእታዊት ከም ዝበጽሐ እውን ኣነጺሩ። ብዘይካዚ፣ ወለንታዊ መርመራ HIV ኣብ ነፍሰ ጡራት ናብ 73 ሚእታዊት ክብ ከም ዝበለ፣ ቁጽሪ ናይቶም ብውልቂ ኩነታት ጥዕንኦም ክፈልጡ ዝደልዩ እናወሰኸ ይመጽእ ምህላዉ፣ መርመራ ነድሪ ጸላም ከብዲ ኣብ ነፍሰ ጡራት ድማ ብዕቱብ ይስርሓሉ ከም ዘሎ ኣብሪሁ። ተሳተፍቲ ብወገኖም፣ ህንጻ ማእከል ጥዕና ሓልሓል ክጽገን፣ ጽበት ክፍልታትን ጉዳይ ጸዓትን መደበር ጥዕና መለብሶ ፍታሕ ክናደየሉ፣ ኣብ መደበር ጥዕና ቀርጸት ቤተ ፈተነ ማለት ላቦራቶሪ ክኽፈት ዝብልን ካልእን ለበዋታት ኣቕሪቦም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ መወዳእታ፣ በብእዋኑ ኣብ መዳይ ጥዕና ንዝምዝገብ ዘሎ ገስጋስ ብምምጓስ፣ ሕርሲ ኣብ ትካላት ጥዕና ከም ባህሊ ክሰርጽ፣ ኣብ ኣከባብያዊ ጥዕና ዘሎ ንቕሓት ብምብራኽ ናይ ባህሪ ለውጢ ንምምጻእ ድማ ምስ መሻርኽቲ ኣካላት ብውህደት ክስራሕ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ማእከል ጥዕና ሓልሓል ዝጸንሐ ሽግር ኣምቡላንስ ፍታሕ ምርካቡ፣ ተገልገልቲ ቅልጡፍ ረድኤት ክረኽቡን ብኣጋ ናብ ዝለዓለ ሕክምና ክለኣኹን ከም ዘኽኣለ ተሓቢሩ። ንምምሕዳራት ከባቢ ሓልሓል፣ ፈንሸበኩን ማይ ኣዋልድን ኣብ እተገልግል ማእከል ጥዕና ሓልሓል ዘይምህላው ኣምቡላንስ ንኹሉ ተገልጋላይ ብሓፈሻ፣ ንነፍሰ ጡራትን ሓራሳትን ድማ ብፍላይ ብድሆ ኮይኑ ምጽንሑ ሓላፊ እቲ ማእከል ጥዕና ነርስ ሃይሰም ኢብራሂም ገሊጹ። ናብ ካልእ ዜና ምስ ንሰግር፣ መደባት ወፍሪ ተምሃሮ ንልምዓት ኣብ ምርጋእ ከባቢ ዓቢ ኣስተዋጽኦ ይገብር ኣሎ። ወከልቲ ርኢና ሰሜረ ኢዮብን መሓመድ ኣይፍራሕን ኣብ ንኡስ ዞባታት ሓጋዝን ሰንዓፈን ንዝሰላሰለ ንጥፈታት ብዝምልከት ዘዳለውዎ ዜናዊ ጸብጻብ ዳናይት ገብረሂወት። ዓመት መጸ ብተምሃሮ ካልኣይ ደረጃ ኣብ ክራማት ዝሰላሰል መደባት ወፍሪ ተምሃሮ ንልምዓት ኣብ ምርጋእ ኣከባብን ምንካይ ሳዕቤናት ክሊማዊ ለውጥን ዓቢ ኣስተዋጽኦ ይገብር ኣሎ። ነበርቲ ንኡስ ዞባታት ሓጋዝን ሰንዓፈን ንኤሪና ኣብ ዝሃብዎ ሓበሬታ፣ እቲ ኣብ ምፍዋስ ማይ ኩዖታት፣ ምኹዓት ጎዳጉድን ምትካል ፈልስታትን፣ ምኹስኳስ ኣግራብ፣ ምጽጋን ቀጽሪ ኣብያተ ትምህርትን ካልእን ዘጠቓልል ወፍሪ፣ ውጽኢቱ በብዓመት እናደመቐ ይመጽእ ከም ዘሎ ኣብሪሆም። ኣብ ንኡስ ዞባ ሓጋዝ ኣዋሃዲ ናይቲ መደብ መምህር ገረዝጊሄር ብርሃነ ንኤሪና ኣብ ዝሃቦ ሓበሬታ፣ ካብ 8 ሓምለ ክሳብ 17 ነሓሰ ዝተዋፈሩ 900 ተምሃሮ፣ ኣለይቲ መምህራን፣ ክኢላታት ሕርሻን ካልኦት መሻርኽትን ኣብ ነቑጣታት ሓሽሻይ፣ ከርመድን ሓጋዝን ውጽኢታዊ ስራሕ ከም ዝዓመሙ ሓቢሩ። ኣብ ቤት ጽሕፈት ሕርሻ ንኡስ ዞባ ሓጋዝ ክኢላ ምዕቃብ ሓመድን ማይን ልምዓት መስኖን መሃንድስ ፍሪደም ኤፍሬም ብወገኑ፣ በቲ ወፍሪ 1250 ጎዳጉዲ ክኳዓት እንከሎ፣ ልዕሊ 4000 ሜትሮ ቅናታዊ ዛላን ኣስታት 1250 ሜትሮ ክቦ ከትርታት ብእምኒ ኣብ ጎቦታት ከም እተሰርሐን መደባት ምግራብ ከም እተሰላሰለን ኣረዲኡ። ክኢላ ዕቃበ ኣግራብን እንስሳ ዘገዳምን ኣብ ንኡስ ዞባ ሰንዓፈ ኣቶ ክብሮም ገብረዮሃንስ ብወገኑ፣ እቲ ወፍሪ ኣብ ርእሲ እቲ ኣብ ባይታ ዘመስክሮ ውጽኢቱ፣ ተምሃሮ ሕድሕዳዊ ሓልዮትን ፍቕሪ ስራሕን ክሰርጾም ዓቢ ኣስተዋጽኦ ከም ዘለዎ ገሊጹ። ኣብ ክልቲኡ ንኡስ ዞባታት ዝተዋፈሩ ኣለይትን ክኢላታትን ኣብ መወዳእታ፣ ሕጽረት ናውቲ ማእቶት ፍታሕ ክናደየሉ ተላብዮም። ኣብ ንኡስ ዞባ ፎሮ ንነበርቲ ምምሕዳራት ከባቢ ማልካ፣ ዓይሮ ማለ፣ ደናንሎን ዙላን ካብ 7 ክሳብ 15 ነሓሰ ኣብ ሕጊ ዘተኮረ ኣስተምህሮ ተዋሂቡ። ኣብቲ ኣብ ዓድታት ዑመር ቃብረ፣ ኡምለ፣ ድንጉሎን ዙላን ዝተዋህበ ኣስተምህሮ፣ ሓላፊ መደበር ፖሊስ ፎሮ ምኽትል ተለንተ ተኽለ ሃይለ፣ ኣብቲ ከባቢ ዝጋነን ገበናት እኳ እንተዘየለ፣ ሓሓሊፉ ዝረአ ንምግታእ ዝምድና ህዝብን ፖሊስን ክሕይል ኣዘኻኺሩ። ሕጊ ዘይምፍላጥ ካብ ተሓታትነት ከም ዘየድሕን ጠቒሱ ድማ፣ ሕብረተሰብ ኣፍልጦኡ ኣብ ሕጊ ብምብራኽ፣ ኣብ ምክልኻል ገበንን ምቅላዕ ገበነኛታትን ምትሕብባሩ ከዛይድ ጸዊዑ። ምኽትል ተለንተ ተኽለ ኣስዒቡ፣ ኣብ ውሽጢ ሕብረተሰብ ዘጋጥሙ ንኣሽቱ ግርጭታት ኣብ ምፍታሕ፣ ተራ ኮማዊ ፖሊስ ብቐሊል ከም ዝጥመት ብምሕባር፣ ዜጋታት ሽምግልናን ዕርቅን ከቐድሙ ኣተሓሳሲቡ። ሓላፊ መርመራ ገበን ሚካኤል የማነ ብግድኡ፣ ኣብ ቀዳማይ መፋርቕ ናይዚ ዓመት ብዛዕባ ዝተመዝገበ ገበናትን በደላትን ዝርዝራዊ ሓበሬታ ድሕሪ ምሃብ፣ ነቲ ተርእዮ ንምቑጻይ ተራን ኣበርክቶን ኮም ክዓዝዝ ኣዘኻኺሩ። ብመሰረት እቲ ዝቐረበ ጸብጻብ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት ዝተመዝገበ በደላት ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ40 ሚእታዊት፣ ገበናት ድማ ብ38 ሚእታዊት ከም ዝነከየ ተነጺሩ። ሕግን ስነ ምግባርን ካብ ስድራ ቤት እዩ ዝጅምር ዝበለ ኣቶ ሚካኤል፣ ብመንእሰያት ዝፍጸሙ ገበናት ንምንካይ ወለዲ ኣብ ደቆም ዕቱብ ክትትል ክገብሩን ብዝግባእ ከማእዝንዎምን ተላብዩ። ተሳተፍቲ ብግድኦም ንኣገዳስነት ናይቲ ኣስተምህሮ ብምጥቃስ፣ ቀጻልነቱ ክረጋገጽ ኣብ ማእከላይ ቦታ ምብራቓዊ ኣጻድፍ ነቑጣ ፖሊስ ክትክፈት፣ ኣፍልጦ ሕጊ ኣብ ከምኡውን ዓቕሚ ኣባላት ኮማዊ ፖሊስ ንክሕይል ስልጠናታት ክወሃቦም ዝብልን ካልእ ርእይቶታትን ለበዋታትን ኣቕሪቦም። ዜና መስዋእቲ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ተኣላዪ ስንኩል ገዲም ተጋዳላይ ኣሰፋው ሃብተስላሴ ዑቕባሚካኤል፣ 21 ነሓሰ ኣብ መበል 69 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መስከረም 1974 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣሰፋው፣ ክሳብ ዕለተ ናጽነት ካብ ተራ ክሳብ መሪሕ ጋንታ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ኣሰፋው ሃብተስላሴ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 22 ነሓሰ ፍርቂ መዓልቲ ኣብ መካነ መቓብር ሓርበኛታት እምባደርሆ ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ብመስዋእቲ ገዲም ተጋዳላይ ኣሰፋው ሃብተስላሴ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ መቓልስቱን ጽንዓት ይምነ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይና ብጉዳይ ኒውክሌሳዊ ስግኣት ካብ ኣሜሪካ ንዝመጻ ክሲ ነጺጋቶ። ምምሕዳር ፕሬዚደንት ጆ ባይደን ቻይና ኒክሌሳዊ ስግኣት ምዃና ብምኽሳስ ሃገሩ ክመጽኣ ዝኽእል ሓደጋ ንምምካት ስጉምቲ ከም እትወስድ እዩ ሓቢራ። ይኹን እምበር ኣሜሪካ ዝወጽኣቶ መግለጺ ንምዕባልቲ ኣጽዋር ክትደፍኣሉ ዘቕረበቶ ቅድመ ኩነት ምዃኑ እዩ ሚኒስትሪ ጉዳያት ወጻኢ ቻይና ወቒሱ። ኣሜሪካ ቀንዲ ጸጥታዊ ስግኣት ዓለምና እንከላ ንኻልኦት ሃገራት ብጸጥታዊ ጉዳይ ክትወቅስ ናይ ፈለማ ከም ዘይኮነ እዮም ጸብጻባት ዘረድኡ። ኣሜሪካ ንቻይና ጥራይ ዘይኮነት ንሩስያ እውን ከም ጸጥታዊ ስግኣት ብምጥቃስ ኣንጻራ እተካይዶ ኩሉ መዳያዊ ዘመተ ኣሐይላቶ ከም ዘላ እቶም ጸብጻባት ብተወሳኺ ይጠቕሱ። ንሩስያ ንምድራት ዝተኣወጀን ክልተ ዓመታት ኣሕሊፉ ዘሎን ኲናት ዩክሬን ሓደ ካብቲ ኣሜሪካ ኣንጻር ሩስያ ተካይዶ ዘላ ውዲታት ከም ዝኾነ ይግለጽ። ኣሜሪካ ቅልውላው ወሽመጥ ቃዛ ብሰላም ክዓርፍ ድሌት ይኹን ተበግሶ ከም ዘይብላ ምስ ዞባ ማእከላይ ምብራቕ ቅርበት ዘለዎም ወገናት ይሕብሩ ኣለዉ። እዚ ዝተገልጸ ናብቲ ዞባ መራኸብ ኲናት ክትልእኽ ዝጸንሐት ኣሜሪካ ኣብ 21 ነሓሰ ነፈርቲ እትስከም ዓርሞሽሽ መርከብ ውግእ ናብቲ ከባቢ ድሕሪ ምስዳዳ እዩ። እዚ ሓድሽ ወታደራዊ ተልእኾ ጸጥታዊ ወጥሪ ናይቲ ዞባ ከሪሩ ኣብ ዘለወሉ እዋን ይካየድ ብምህላዉ ነቲ ኩነታት ነዳዲ ክውስኸሉ ከም ዝኽእል እዩ ዝግለጽ። ኣሜሪካ ኣቐዲማ እውን ሚሳይላት ዝዋደደላ ሳብማሪንን መራኸብ ውግእን ናብቲ ዞባ ከም ዘዋፈረት ጸብጻባት ይሕብሩ። ነዚ ወታደራዊ ተልእኾ ዝኾነነት ኢራን ሕነ ናይቲ እስራኤል ኣብ ከተማ ጣህራን ዘካየደቶን ኣብ ወንበር ፖለቲካዊ ቤት ጽሕፈት ምንቅስቓስ ሓማስ ዝነበረ እስማዒል ሃንያ ዝቐተለትሉን መጥቃዕቲ ከይፈደየት ከም ዘይትዓርፍ ደጊማ ኣነጺራ ኣላ። ኣሜሪካን እስራኤልን ቀዳሞት ተሓተቲ ናይቲ ኣብ ዞባ ማእከላይ ምብራቕ ብፍላይ ድማ ኣብ ወሽመጥ ቃዛ ተፈጢሩ ዘሎ ጸጥታን ወታደራውን ቅልውላው ምዃነን እዩ ዝጥቀስ። ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣገልግሎት ህዝባዊት መጓዓዝያ እትነጥፍ ጃልባ ልዕሊ 200 ሰባት ሞይቶም ክኾኑ ከም ዝኽእሉ ተቓሊሑ። እታ ጃልባ 300 ሰባት ኣሳፊራ እንከላ ኣብ ፈለግ ሉኬኒ ከም ዝጠሓለት ዝገለጹ ሰብ መዚ ኮንጎ ዛጊት 45 ጥራይ ብህይወት ከም ዝደሓኑ ገሊጾም። ተኻይዱ ብዘሎ ስርሒት ምድሓን ህይወት ሬሳ ናይ 20 ሰባት ከም እተረኽበ ዝጠቐሱ ሰብ መዚ እታ ሃገር ደሃዮም ጠፊኡ ዘሎ ግዳያት ምስ ምንውሓት ግዜ ብህይወት ክሰሩ ዘሎ ተኽእሎ ጸቢብ ምዃኑ ኣሚቶም ኣለዉ። ልዕሊ ዓቐን ጽዕነት ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ወርሒ ሰነ ብዘጋጠመ ተመሳሳሊ ሓደጋ 80 ሰባት ከም ዝሞቱ ጸብጻባት ይሕብሩ። ህዝባዊት ሪፓብሊክ ቻይናን ሩስያን ሽርሕታት ሃገራት ምዕራብ ብቐንዱ ከኣ ናይ ኣሜሪካ ንምምካት ዘካይድኦ ሓበራዊ ስራሕ ከም ዘሐይልኦ ኣፍሊጠን። እዚ ዝተገልጸ ኣብ ሩስያ ናይ ሰለስተ መዓልታት ዑደት ክፍጽም ዝቐነየ ቀዳማይ ሚኒስተር ቻይና ሊ ኪያንግ ብ21 ነሓሰ ምስ ፕሬዚደንት ቭላድሚር ፑቲንን ካልኦት ላዕለዎት ሰብ መዚ ሩስያን ኣብ ዘካየድዎ ርክብ እዩ። ንእንኮ ቀጽራዊ ስርዓት ብትሪ ከም ዝቃወማ ደጊመን ዘረጋገጻ ቻይናን ሩስያን ውሁድ ዓለማዊ ስርዓት ንምምስራት ኣብ ዝካየድ ንጥፈታት ጻዕረን ከሐይላ ኣብቲ ርክብ ሓቢረን። ከም ኣካልቲ ሓበራዊ ንጥፈታት ጸጥታዊ፣ ወተሃደራዊ፣ ቁጠባውን ንግዳውን ዝምድነአን ንምድንፋዕ ኣቐዲሙ ዝተበጽሐ ስምምዓት ንምትግባር ከም ዝሰርሓ ኣረጋጊጸን። እቲ ስምምዓት ፕሬዚደንታት ሺ ጂንፒንግን ቭላድሚር ፑቲንን ኣብ ዝሓለፈ ወርሒ ግንቦት ኣብ ከተማ ቤጂንግ ኣብ ዘካየድዎ ርክብ ከም እተኸተመ ጸብጻባት የረድኡ። ኩሉ መድያዊ ዝምድናታት ቻይናን ሩስያን ብፍላይ ድማ ኣንጻር ግዳማዊ ምትእትታውን በይናዊ ዘይሕጋዊ እገዳታትን ዘካይድዎ ሓበራዊ ጻዕሪ እናደንፍዐ ይመጽእ ከም ዘሎ ይግለጽ። ህንድን ጃፓንን ወተሃደራውን ጸጥታውን ዝምድና ንምድንፋዕ ዘኽእል ስምምዕ ከቲመን። እቲ ስምምዕ ዝተበጽሐ ሚኒስትራት ምክልኻልን ጉዳያት ወጻእን ክልቲአን ሃገራት ብ21 ነሓሰ ኣብ ከተማ ኒው ደልሂ ህንዲ ኣብ ዘካየድዎ ርክብ እዩ። መሰረት እቲ ስምምዕ ህንድን ጃፓንን ስሩዕ ወተሃደራዊ ምምኽኻርን ምልውዋጥ ወተሃደራዊ ቴክኖሎጂን ከካይዳ እየን። እተን ሃገራት ወተሃደራዊ ቴክኖሎጂ ክለዋወጣ ኣብ 2015 ከም እተረዳድኣ ዝጠቐሱ ጸብጻባት፣ ተግባራዊ እንተኾይኑ ጃፓን ንፈለማ ግዜ ነቲ ቴክኖሎጂ ንሰደድ ከም እተቕንዖ ምዃና የረድኡ። እዚ ከምዚ ኢሉ እንከሎ፣ ክልቲአን ሃገራት ዝኸተምኦ ጸጥታውን ወተሃደራውን ውዕላት ንጸጥታ ዞባ ኢንዶ ፓሲፊክ ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ህንድን ጃፓንን ኣባላት ናይቲ ብኣሜሪካን ኣውስትራልያን ዝቕለስ ገስጋስ ቻይና ንምድራት ኣብ ኢንዶ ፓሲፊክ ዝቖመ ጸጥታዊ ምትእኽኻብ እየን። በዚ ድማ ቻይና ንምዕባለታት ናይዚ ክልቲአን ሃገራት ከቲመንኦ ዘለዋ ሓድሽ ጸጥታውን ወተሃደራውን ውዕላት ብዕቱብ ከም እትከታተሎ ይእመት። መንግስቲ ባንግላደሽ ብሓደጋ ዕልቕልቕ ተሃስዩ ከም ዘሎ ኣብ ዝገለጾ ደቡባውን ምብራቓውን ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። ብሰንኪ እቲ ተፈጥሮኣዊ ሓደጋ ኣሽሓት ኣባይቲ ከም ዝዓነወን ልዕሊ ርብዒ ሚልዮን ሰባት ተመዛቢሎም ከም ዘለውን ሰብ መዚ ባንግላደሽ ሓቢሮም ኣለዉ። ብዘይካዚ በቲ ዕልቕልቕ ኣስታት 2 ሚልዮን ብኣሉታ ተጸልዮም ምህላዎም ዝገለጸ መንግስቲ እታ ሃገር ንምርድኦም ዝካየድ ጻዕሪ ክሕይል ኣዚዙ ኣሎ። እቲ መንግስቲ ግዳያት ንምሕጋዝ ኣባላት ሰራዊት፣ ሓይልታት ጸጥታን ፖሊስን ክዋፈር መምርሒ ሂቡ ኣሎ። እቲ ዕልቕልቕ ኣብ ውሽጢ ዝሓለፈ 20 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ባንግላደሽ ብሳዕቤናት ክሊማዊ ምምዝባል ብቐንዱ ከኣ ብሓደጋታት ዕልቕልቕን ብተደጋጋሚ ካብ ዝጥቅዓ ሃገራት ኤስያ ምዃና እዩ ዝሕበር። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ምምሕዳር ዞባ ማእከል ብዝተፈላለየ ዓውድታት ዝሰልጠኖም 250 ኣባላቱ ኣመሪቑ። ማእከል ጥዕና ሓልሓል ዘመናዊ ስራሒታት ብምዕጣቓ ኣብ ብቕዓት እትህቦ ኣገልግሎት ዓቢ ኣበርክቶ ትገብር ኣላ። ኣብ ንኡስ ዞባታት ሓጋዝን ሰንዓፈን መደባት ወፍሪ ተምሃሮ ንልምዓት ኣብ ምርጋእ ኣከባቢ ዝምስገን ውጽኢት ተረኺብዎ። ህዝባዊት ሪፓብሊክ ቻይና ብጉዳይ ኒውክሌሳዊ ስግኣት ካብ ኣሜሪካ ንዝመጻ ክሲ ነጺጋቶ። ኣሜሪካ ቅልውላው ወሽመጥ ቃዛ ብሰላም ክዓርፍ ድሌት ይኹን ተበግሶ ከም ዘይብላ ተገሊጹ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ ምጥሓል ጃልባ ልዕሊ 200 ሰባት ሞይቶም ክኾኑ ከም ዝኽእሉ ተኣሚቱ። ስለ ምክትታልኩም የመስግን። ምስ ተረፍ መደባትና ክሓድገኩም ብወገነይ ምሸት።